እዚ ገለገለ ሰብሲ መስኪን እንድዩ ብጣዕሚ። ማራ እንድዩ ሓላይ። እንታይ እስከ ገብር? ብኤሌክትሪክ ትኸይድ ማንኪና ገዝእ። ስለምንታይ? ዓለምና የውዕለ። እዚ ሚስተር ኖባዲ እኮ እዩ። ዓለምና ትውዕል ስለ ዘላስ፣ በቃ፣ እዚ እቲ በረድ በዚ ዘሎ ገጅፍ በረድ ከይሓቅቕ ምእንትስ፣ ማንኪናይ ክቕይረ። ዋት? ናይ ብሓቂ? እወ፣ እወ፣ ደንጊጸ። ኣነ ኸላይ ታሽሙ ክኸውን ኣይደልን እየ። በቃ፣ ብሰንከይ ክትውዒ ደልያን እየ እዛ ዓለም። እንታይ? ከምዚ ዓይነት ኣተሓሳስባ ዘለዎም ሰባት ኣለዉ። ኣነ ክነግረኩም እየ ሕጂ። እዚ ክላይመት ቸንጅ ዝበሃል ኦል ጆክ እዩ፣ ሓሶት እዩ፣ ብምሉእ ሓሶት እዩ። ንዓና ገንዘብ ትዝክርዎ ኢኹም። ኣብ 1980፣ ኣብ 80ታት፣ ኣብ 90፣ ኣብ ኩሉ ዝሓለፍናዮ፣ ኣብ ነፍሲ ወከፍ 10 ዓመት ዝሓለፍናዮ ብምሉኡ ዓለምና ክትውዕያ ክንጠፍእ ኢና ተባሂሉ እዩ። ኣይሓፍሩን እዮም፣ ከላይ ከምኡ እዮም ዝብሉ። ክንጠፍእ ኢና ብሉ ንሓልፎ። እወ፣ ሕጂ ደኣ ሓሊፍናዮ ኣለና። ክንጠፍእ ኢና ግን ድሕሪ 20 ዓመት፣ ድሕሪ 10 ዓመት። ሕጂ 2022 ከምኡ እዩ ተባሂሉ ነይሩ፣ ክንጠፍእ ኢና እዩ ተባሂሉ ነይሩ። ሓሶት እዩ ግን ኩሉ። ንሓደ ሰብ እንታይ ኢኻ ትገብሮ መሲልኩም? ፊር ኢኻ ትገብረሉ፣ ተፍርሖ። እወ፣ ትውዕላ፣ እቲ በረድ ክሓቅቕ እንዲ ሽዑ ኩላህና ክንድፈን። እቶም ሃበትም ከ ኣብቲ ገምገም ባሕሪ እኮ እዮም ገዛ ዝሰርሑ። ኩሎም ፕራይቨት ፍላይ ኣለዎም። ፕራይቨት ፍላይ፣ ሓንቲ ፍላይ ጥራይ እስከ ንዓና፣ ንዓይ፣ ንዓኻ ዓመት ሙሉእ ንዝውሮ ነዳዲ ነጥፍኦ፣ እዚ ትኪ ነውፅኦ፣ ካርቦን ዳይኦክሳይድ ነውፅኦ፣ ብሓንቲ እግሮም እዮም ንሶም ዘምፅዎ። ኣብ ሓንቲ እግሪ ናይ ፍላይ ማለት እዩ። ኣብ ሓንቲ ጉዕዞ እግሪ ናይ ሶም ዝኸድዋ ብፕራይቨት ፍላይ ገይሮም ናይ ሙሉእ ዓመት ኣነ ዝጥቀመሉ ካርቦን ዳይኦክሳይድ እዮም ዝጥቀሙ። ክንደይ ፌራሪ ኣለዎም? ፌራሪ እንታይ ዓይነት ነዳዲ ወስዳ ትፈልጡ ኢኹም ኩላኹም። ሕጂ እሶም ኩሎም ኣይገብርዎን እዮም። ንሶም ንዕኦም ኣይምልከትን እዩ። እቲ ኩሉ ንሶም ዝብሉናን ንዕኦም ኣይምልከትን እዩ። ቀረጽ ክፈሉ፣ ናይ ድኻታት እዩ ቀረጽ፣ ናይ ሃበትም ኣይኮነን። ቀረጽ ኣይከፍሉን እዮም ሃበትም። እዚ ክርዳእኩም ኣለዎ። ምኽንያቱ እቲ ሕጊ ባዕሎም እዮም ሰሪሖሞ። ከመይ ገይሮም እዮም ንዕኦም ዝሃሲ ሕጊ ክሰርሑ? ዘይከውን። ኩሉ ንሶም ዝገብርዎ ሓሶት እዩ። እዚ ክላይመት ቸንጅ ድማ ኤሌክትሪክ ማኪና ኩሉ ንክቋፃፀሩና እዮም። እዚ CBDC ዝበሃል ድማ ሕጂ ገንዘብ ይመፅእ ኣሎ፣ ካርቦን ክሬዲት ዝበሃል ይመፅእ ኣሎ። በቃ ሓሳኻ ክንበልዕ ኢና ኮፍ ኢልና ገለ ሓሳኻ፣ እዎ፣ ስጋ ምብላዕ ንዓለምና ስለ ዘውዕያ፣ ኩሎም እስከ ክንደይ ካርቦን ዳይኦክሳይድ ኣሎ ኣብ ዓለምና ኣይፈልጡን እዮም መብዛሕትኦም። ሓራይ ንስኻ ክንደይ ኣሎ እስከ ንገረኒ፣ እቶም ትካትዑኒ ንዓይ ክንደይ ኣሎ? ካብዚ ዘሎ ካርቦን ዳይኦክሳይድ ደቂ ሰባት ዝፈጠርዎ ኸ ክንደይ እዩ? 0.3 ገለ እዩ። ብጣዕሚ ዳርጋ የለን። ብጣዕሚ ውሑድ እዩ ደቂ ሰባት ዝሰርሑ። እዚ ማለት ዓለምና ትውዕድ ኣይትውዕን ግደፎ። እቲ ናቶም ፕሮፓጋንዳ ግን ክንፈልጦ ኣለና። እቲ ናቶም ፕሮፓጋንዳ ክትፈልጥዎ ክትኽእሉ ኣለኩም። ምኽንያቱ ሓሶት እዩ። ኩሉ ንሶም ዝገብርዎ ዲጂታል ገንዘብ ገይሮም፣ ብኤሌክትሪክ ትኸይድ ማኪና ገይሮም፣ ኣብ መንጎ ገና፣ እስኻ ሓሚምካ ከለኻ፣ ኮሮና ሓሚምካ ከለኻ ክትዝውር ደሊኻ ማኪና፣ ገዛኻ ኮፍ በል፣ ማኪናኻ ይሰርሕን እያ። ምኽንያቱ ተርን ኦፍ ክትገብረን ትኽእል ኢኻ፣ ክተጥፈአን ትኽእል ኢኻ። ኤሌክትሪክ ጥራይ ኢኻ ትዓጽወን ገለ። ኩሉ ሎ ዳታ ኣለዎም ናይዘን ብኤሌክትሪክ ዝኸዳ መኻይን ማለት እዩ። ዲጂታል ገንዘብ ድማ ትፈልጥዎ ኢኹም። ኣበይ ክተውፅኦ ትኽእል፣ ኣበይ ተውፅኦን ሓሚምካ ስለ ዘለኻ ኣብ ከባቢኻ፣ እዎ፣ ክትሰርሓሉ ይትኽእል ኢኻ ካብኡ ወፂኻ። ካርቦን ክሬዲት ዝበሃል ድማ ክመፅእ እዩ። እዚ ኩሉ ቅድሚ 2030 ከጋጥም እዩ ዝፀዓር ዘሎ። ሓሰኻ ምብላዕ ተጀሚሩ እዩ። በዓል ሚስተር ኖባዲ ካልኣይ ማኪና ምዝዋር ገድፍዎ ኣለዉ። እዚ ዲጂታል ገንዘብ ካልኣይ፣ እወ፣ ፅቡቕቲ እምበር እዚኣ ደኣ። እወ፣ ካሽ ትበሃል ዘየለ ፅቡቕ። ኣብ ኣውስትራልያ ገዲፎም እዮም ካሽ ምጥቀማ ብዙሕ ባንክታት። ኣበይ? ካናዳ ድዩ ዋላ ኣበይ ይኸ? እወ፣ ዝኾነ ድኳን ኣነ ካሽ ኣይቅበልን እየ ተኢላስ ክፍቀድ ኣለዎ ገለ ብሉ። ክኣቱ እዩ በብቑሩብ። ብሓንሳእ ሓደ ሰብኣይ ዝሰርሕ ኣብ ኩሉ። ሓደ ሓላፊአን። ካልእ ሰብ ትበሃል የለን። ኣብ ኣውስትራልያ ተኣትዩ ግድን እዩ ኖርወይ ዝኣቱ። ኣብ ኖርወይ ተኣትዩ ግድን እዩ ስዊስ ዝኣቱ። ኣብ ስዊስ ተኣትዩ ግድን እዩ ኣሜሪካ ዝኣቱ። ሓደ ሰብኣይ እዩ ኩሉ ዝውንኖ። Do you understand? ጸጋማይ የማናይ ወላ ሓደ ከምዚ ኢታት የለን። ጸጋማይ የለ፣ የማናይ የለ፣ ዴሞክራቲክ የለ፣ ገለ የለ። ወላ ሓንቲ የለን። ሓደ እዩ ዝውንነ። ኩሉ ነዘን ሃገራት ዋንአን ሓደ እዩ። ሓደ እዩ። በቃ ሓደ ሰባት እዮም። ውሑዳት ፋሚሊ እዮም። እዚ ክርዳእኩም ክኽእል ኣለዎ። እዚ ስቕ ኢልካ ናብ ገለ እንዳመኽነኻ፣ ናብ ገለ ንኽልተ ነገር እዩ ኩሉ። ንፓወርን ንኮንትሮልን። ኮንትሮል ድማ ንኹላህና ደቂ ሰባት ክቋጻጸሩና ጽቡቅ ገይሮም። ፓወር ድማ ንኹለን ምስኦም ዘይሰማምዓ ሃገራት ኣዕኒኻ ክትዕንወን እንተዘይክኢልካ ኣዳኺምካ ናትካ ዝዓበየ ፓወር ምፍጣር እዩ። እቲ ናቶም ኢምፓየር እዩ ዘሎ ኣብዚ ግዜ እዚ። ዓሌቶም ድማ ጽቡቅ ገይሮም ልዕሊ ኩሉ ዓሌት ዝርእዩ ሰባት እዮም እዚኦም ሰባት እዚኦም። ንዓና ከም እንስሳ እዮም ዝርእዩና። እምነቶም ከምኡ እዩ፣ ከም እንስሳ እዩ ዝርእየና ንዓና። እወ፣ ሸጣውንቲ እዮም። ሕጂ እዚ ናይ ክላይመት ቼንጅ ዶ ገለመለ ዝበሃል ኩሉ ካት ዛት ሺት፣ ኩሉ ሓሶት እዩ። ኣብዚኢታት ከይትኣምኑ። ዝኾነ ዝመፀ ኩሉ ብዛዕባ ክላይመት ቼንጅ ከምዚ ዶ ተኢሎም ኩሉ ሓሰውቲ እዮም። ብምልኦም ሓሰውቲ እዮም። ብምልኦም ረኣይዎ። ኩሎም ብፕራይቨት ፍላይ ዝኸዱ ብገለ ኣብ ገዛውቶም ኩሉ ኣብ ገምገም ባሕርታት ዘሎ እዩ። ንዖም ኣይምልከቶምኒ። ንድኻታት ጥራይ እዮም ከምዚ ኢሎም ንዓና ክነግሩና ከመይ ጌርና ክነብር ኣለና፣ እንታይ ክንገብር ኣለና። ክቋፃፀሩና እዮም ደልዮም፣ ካልእ የለን። ኣብ ገዛና ዓፅዮም ኣብ ገዛና ኮፍ ከብሉና እዩ እቲ ዕላማ። ክቐትሉና ድማ መወዳእታ ንኩላህና ብሓንሳብ ኣብ ሰኪዐት ኢትዮም ከምዚ ናይ ኩዕሶ ተደልዮም ናብዚ ድርቢና፣ ተደልዮም ናብዚ ድርቢና ማለት እዩ። እቲ ዕላማ እዚ እዩ። ደሓሽዑ ፅባሕ ንጎ ቫክሲን ዘይወሰድካ ኢሎም ገንዘብካ ይሰርሕ፣ ማንኪናኻ ይሰርሕ፣ ሓሳኻ ትበልዕ። ፒስ።